መንግስቲ ኣብ ዋደን ኡዞባ ዶብ ደንካልያ ዘዋዶ ዘሎ 6 መዕደል ነቁጣታት ዘለዎን ብጽሓያዊ ጸዓት ዝሰርሕን ፕሮጀክት ጽሩይ ስተማይ ኣብ ደረጃ ምዝዛም በጺሖም ኣብ ማሕዳር ዞባ ደቡባዊ ቀይሕ ባሕሪ አቶ ጌርጊስ ግርማይ ነቲ ፕሮጀክት ንምዕዛብ ኣብ ዘካየደ ዑደት እቲ ፕሮጀክት በጺሕዎን ዘሎ ደረጃን ማይ ናይ ምኽዛን ዓቕሙን ብዝምልከት ብኽኢላታት መብርህ ክወሃቦም ከሎ ኣብ ተኸባብን ዝነበረ ጸገም ጽሩይ ስተማይ ክፈትሕ ልዑል ትጽቢት ከም ዝግበረሉ ተገሊጹሎም እቲ ፕሮጀክት ማይ ነቲ ኣብ ተኸባቢ ጽዑቕ ገስጋስ ዘርኢ ዘሎ ምጥርናፍ ዓድታት ሓጋዝ ክኸውን ዘለዎም እምነት ዝሓበሩ እቶም ክኢላታት ኩሉ ስራሓቱ ተዛዚሙ ኣብ ኣገልግሎት ክውዕል ድሉው ምህላው ኣረድዮም ማሕዳር ዞባ ደቡባዊ ቀይሕ ባሕሪ አቶ ጌርጊስ ግርማይ ብወገኑ እቲ ፕሮጀክት ቁልጡፍ መስርሕ ምርኽኻብ ክካየደሉን ዕድመ ኣገልግሎቱ ክነውሕን ውሕሉል ኣጠቓቕማ ምዝውታር ከም ዘድሊ ብምዝኽኻር ንኣባላት ኮሚቴ ማይ ግቡእ ስልጠና ክወሃቦም ተሓሳሲቦም ዋደ ካብ ዓሰብ ንሸነኽ ሰሜን ኣስታት 130 ኪሎ ሜትር ርሒቓ ትርከብ